Agor Organic Deep Treatment Cocktail Mask. Agor Organic Deep Treatment Cocktail Mask ካብ ቀይሕ ሽጉርቲ ናይ ሩዝ ማይ ኣባዓኸ ጋባ ባናና ኣቨካዶ ዕረ ማዓር እንቃቁሖ ርግኦ ፓፓዮን ካልኦትን ይስራሕ ኣጎር ኦርጋኒክ ዲፕ ትሪትመንት ኮክቴል ማስክ ንፀጉርኻ ከም መግቢ የገልግል ንስተሰባበረ ፀጉሪ ዘሕድስን ዘዕርን ኮይኑ ካብ ኣብ ገዛና ንገብሮ ንፀጉርና ዘሸትት ወይ ድማ ግዜ ዘይክህልወና ስለዝኽእል ኣጎር ኦርጋኒክ ዲፕ ትሪትመንት ኮክቴል ማስክን ናይ ዝኹሉ መፍትሕዩ ከም ኮክቴል በሓንሳብ ሓዋዊስና ከም ሄር ማስክ ከም ሊቪንግ ኮንዲሽነር ወይ ከዓ ትዊስት ኣውት ከም ኩሉ በአርባዕቲው ነገር ከም ንጥቀመሉ ጌርና ኣቅሪብና ለኩም ኣለና ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ ኣብ ድኳንኩም ክሸጡን ከተከፋፍሉን ንስትደልዩ በዚ ተጠቂሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ ከምኡውን ኣብ ኩሉ ናይ ሓበሻን አፍሮን ድኳናት ክትረኽብዎ ትኽእሉ ካብ ፔለ ኤዲሰን አራንቶስ ዱና ሰሜንቶ ክሳብ ዲያጎ አርማንዶ ማራዶና ካብ ሮናልዶ ሉዊስ ናዛሪዮ ደሊማ ክሳብ ዝላታን ኢብራሂሞቪች ካብ ሮናልዲኒዮ ጎቾ ክሳብ ኔይማር ዳ ሲልቫ ሳንቶስ ጁኒየር ካብ ክሪስቲያኖ ሮናልዶ ዶ ሳንቶስ አቬሮ ክሳብ ሊዮኔል አንድሬስ ሜሲ ካብ ጆርጅ ማኔ ዊሃ ክሳብ ሴዶ ማኔ ካልኦት ብርክት ዝበሉ ስሞም ዘይተጸርሑ ኮኸባት ኩዕሶ እግሪ ዓለምና ናብ ዘለዎ ደረጃን ክብርና ፍልጦን ንኽበጽሑ ቀሊል መንገዲ ከም ዘይነበረ ኩሎም ብሓደ ድምጺ ዘስምሩሉ ጉዳይ እዩ ታይዳ ሓያል ጻዕሪ ክእለትካ ናብ ዓለም ናይ ምብርካ ድሌት ካብ ኩቱር ድኽነት ባዕልኻን ቤተሰብካን ናይ ምንጋፍ ባህጊ ስምካን ስም ሃገርካን ኣህጉርካን ናይ ምጽዋዕ ወነም ኮኸብ ኩዕሶ እግሪ ናይ ምዃን ዓቢ ሕልሚዩ ኣብቲ ዝለዓለ ደረጃ ዘብጽሖም እሞ ድማ በቲ ካብ ኩሎም ዓይነታት ስፖርት መዳርግቲ ዘይርከቦ ዓውዲ ኩዕሶ እግሪ ምዃኑ ስሞም ናብ እዝኒ ቢልዮናት ክበጽሕ ገይርዎ እዩ ኩዕሶ እግሪ ካብቲ ንስምዒትን ምዝንጋዕን ኢልካ ትጻወቱን ላዕሊ ሃገራት ሰላም ንኽገብራ ምኽንያት ዝኾነንን ናይ ብዙሓት ሃገራት ዓንዲ ሕቆ ቁጠበን ኮይኑ ዘገልግል ዘሎን ደቂ ሰባት ብኡ ኣቢሎም ፍቕሮም ባህሎም ልምዶም ጽባቐኦምን ዝለዋወጡሉ እዩ ነዚ ንምዕዛብ ፀወታታት ዋንጫ ዓለምን ኣውሮፓን ኣሜሪካን ቻምፒየንስ ሊግን ካልኦት ናይ ሊግ ፀወታታትን ምጥቃስ ይከኣል እዩ ናብ ኣህጉርና እንተመጺናውን ካብቲ ብዙሓት ዝካታተልዎ ዋንጫ ኣፍሪቃ ወጻኢ ካልእ ሴካፋ ማለት እውን ምብራቕን ማእከልን ሃገራት ኣፍሪቃ ዝሳተፋሉ ውድድር እዩ ንሎሚ እውን ንሓደ ካብቶም ኣብ ናይ 2021 ኣብ ኢትዮጵያ ዝካየድ ዘሎ ውድድር ደሚቖም ካብ ዘለውን ብብዝሒ ሸቶታት ዝመርሕ ዘሎን ንኡስ ኤርትራዊ ተጻዋታይ ዓሊ ሱሌይማን ኢብራሂም ኢና ገለ ክንብል መሪጽና ምሳና ኹኑ ካብ ኣቡኡ ኣቶ ሱሌይማን ኢብራሂምን ኣዲኡ ወይዘሮ ሰዓዲያ ሐሰንን ዓበይቲ ኣሕዋቱ ኢብራሂም ሐሰን ዓብደላ መሐመድ ቀጺሉ ኣብ 2000 ዓመተ ምህረት ኣብ ሱዑድያ ከተማ ጁዳዩ ዝተወልደ ሕሳስ ልደ ስድራ ዓሊ ሱሌይማን ኢብራሂም ገና ዕሸል ናይ 4 ወርሕን ከለዩ ምስ ስድርኡ ናብ ሃገሩ ብምምላስ ኣብ ንኡስ ዞባ ሰንዓፈ ግዜ ቁልዕነቱ ዘሕለፈም ገና ብንኡሱ ፍቕሪ ፀወታ ኩዕሶ እግሪ ዝሓደሮ ዓሊ ምስ መተዓቢቱ ኣብ ጎደናታት ሰንዓፈ ናይ ገዛውቲ ኩዕሶ እግሪ ብምጽዋትዩ ሀይሉ ዝጀመረ ኣብቲ ዘካይዶም ዝነበሩ ፀወታታት ጸብለልታ ዘርኢ ዝነበረ ዓሊ ዓበይቲ ኣሕዋቱ እውን ተመሳሳሊ ፍቕሪ ኩዕሶ እግሪ ስለ ዝነበሮም ስዒቡ ኣብ ትሽዑ ግዜ ዓቢ ሓዊ ኢብራሂም ዝጻወተላ ዝነበረት ጋንታ ኩዕሶ እግሪ ቀይሕ ባህሪ ሰንዓፈ ምስኡ ሒዙ ወይ ኸይድ ብምንባሩ ቀስ ብቐስ ብሉጽ ብቕዓት ብምንጽብራቕ ምስቶም ብዕድመን ጉልበትን ዝዓብይዎ ብምንሕናሕ ፍጥነቱ ቦታ ኣተሓሕዝኡ ሸቶ ናይ ምምዝጋብ ክእለቱ ብምጥቃም ተመራጺ ተጻዋታይ እዛ ጋንታ ክኸውን ከኣለም ከም ቀዋሚ ተሰላፊ ጋንታ ቀይሕ ባህሪ ሰንዓፈ ኮይኑ ዝጀመረ ወዲ 16 ዓመት ኣብ ዝኣኸለሉ ግዜ እዩ ምስ ጋንትኡ ኣብ ጸንሐለን 2 ዓመታት ኣብ ፈለማ ጋንትኡ ሳልሳይ ደረጃ ሒዛ ክትወጽእ ዝሓገዘ እንትኸውን ኣብ ዝቐጸለ ካልኣይ ዓመት ንኡድ ምንቅስቓስ ብምግባር 13 ሸቶታት ብምዝጋብ ብሉጽ ኣመዝጋቢ ሸቶ ናይቲ ውድድር ከምኡውን ጋንታ ቀይሕ ባህሪ ሰንዓፈ ሻምፒዮን ክትከውን ዓቢ እጃም ኣበርከተ
ቀፂሉ ዓሊ ናብ ጋንታ በለው ከለው ብምጽምባር ንሰናዓፈ ወኪሉ ንሓደ ዓመት ኣብ ዝተጻወተሉ ንጋንትኡ 8 ሸቶታት ብምዝጋብ ኣብ ሊግ ዞባ ደቡብ ሳልሰይቲ ኮይና ንኽትወጽእ ሓጊዙ እዩ። ሃዳናይ ሸቶ ምዃኑ ዝፍለጥ ዓሊ እውን ኮኸብ ሸቶ መቕጸሪ ኮይኑ ኣብቲ ውድድር ብድሕሪዚ ኣብ ሊግ ዞባ ደቡብ ብዘርኣዮ ድሙቕ ምንቅስቓስ ናብ ሕሪት ጋንታ ተምሃሮ ዞባ ደቡብ ንኽምረጽ ግዜ ዘይወሰደሉ ዓሊ ምስዛ ጋንታ ምዃኑ እውን ኣብ ስፖርታዊ ውድድር ተምሃሮ ኤርትራ 6 እንዘባታት ብተምሃሮአን ዝተሳተፋሉ ውድድር ጽቡቕ ምንቅስቓስ ብምክያድ ዞብኡ ንፍጻመ ክትበጽሕ ኣኽኣለም። ኣብ ፍጻመ ዞባ ደቡብ ምስታ ኩሉ ግዜ ኣብ ናይ ዞባታት ጸወታ ዕብላሊ ኣተርኢ ዞባ ማእከል እየን ተራኺበን። እዚ ጸወታ እውን ከም ወትሩ ዞባ ማእከል ከም ትዕወት ናይ ብዙሓት ግምት እዩ ዝነበረ። ዓሊ ምስ ብጾት ግና ቀለልቲ ኣይነበሩን። ንዓወት ዝልማዳ ዞባ ማእከል ካብ ግምት ብዙሓት ወጻኢ 3-0 ብምርታዕ ሻምፒዮና ኮይኖም የምዛዚሞም። ኣብቲ ጸወታ ጻዕራም ዓሊ ንቐዳመይቲ ሸቶ ዞባ ደቡብ ብምቕባል ከምኡውን ንሳልሰይቲ ሸቶ ብምምዝጋብ ዓብዪ እጃም ተጻዊቶም። ብድሕሪ እዚ ፍሉይ ዓወት ዓበይቲ ጋንታታት ኤርትራ ነቲ ሃዳናይ ሸቶ ዱልዱል ፈጣን ተስፋ ዘለዎ መንእሰይ ንተኸላኸልቲ ኣንጻር ጋንትኡ ሕማም ርእሲ ዝኾኖም ተጻዋታይ ዓይነና እምበራም ኣቐዲማ ግና እታ ንዓበይቲ ተጻወትቲ ብምሓዝ እትፍለጥ ጋንታ ቀይሕ ባሕሪ ብዙሓት ብዘገርም ፍጥነት ንዓሊ ብምፍራም ኣባልታ ጋንታ ከም ዝኾነ ብዓውታ ነገረት። ኣብ ፈለማ ካብ ፍርቂ ዓመት ጸወታታት እትውድድር ምስ ጋንታ ቀይሕ ባሕሪ ዝጀመረ ዓሊ ጽቡቕ ምንቅስቓስ ብምክያድ ቀፂሉ ኣብ ዝተኻየደ ናይ ዞባታት ውድድር ናብርኡ ኣብ ከተማ ኣስመራ ብምንባሩ ንዞባ ማእከል ወኪሉ ብምስታፍ ቀዳመይቲ ኮይኖም ብምውጽኦም ዋንጫን ወርቂ መዳልያን ክዕወቱ ከኣሉ። ኣብ ዝቐጸለ ውድድር ንቕድሚት ምጥቃዕ መስመር ቀይሕ ባሕሪ ኣስጢሙ ዝሓዘ ዓሊ ንጋንትኡ ቀይሕ ባሕሪ ዋንጫ ብሩራዊ ኢየቤል ከምኡውን ሻምፒዮን ሱፐር ዲቪዥን ኤ ብምብቃዕ ንሱ እውን ብ11 ሸቶታት ብሉጽ ኣመዝጋቡ ኮይኑ ነቶም ተስፋ ዘንበሩሉ ሓለፍትን ደገፍትን ቀይሕ ባሕሪ ኣኹሪዑ እዩ ዓሊ ሱለይማን። ብዙሕ ከይጸንሐ ናብ ዓባይ ሃገራዊት ጋንታ ዝተጸንበረ ዓሊ ኣብ ዘካየደን ጸወታታት እውን ብሉጽ ብቕዓቱ ኣየቋረጸን። ቀፂሉ እውን ምስታ ኣብ 2019 ውድድር ሴካፋ ትሕቲ 20 ዓመት ሃገራዊት ጋንታ ኤርትራ ተመሪጹ ናብ ኡጋንዳ ብምምራሕ ብሽሙ 4 ሸቶታት ንሃገራዊት ጋንትኡ ብምምዝጋብ ካልኦት 4 ኳዓሳስ እውን ንደቂ ጋንትኡ ብምቕባል ሓደ ካብቶም ዓብዪ ተስፋ ዘለዎም ኣፍሪቃውያን ተጻወቲ ምዃኑ ኣመስኪሩ እዩ። ሃገራዊት ጋንታ ኤርትራ እውን ሳልሳይ ደረጃ ብምሓዝ ብነሓስ መዳልያ ውድድራ ዛዚማ። ኣብ ናይ 2021 ትሕቲ 23 ዓመት ውድድር ሴካፋ ኣብ ኢትዮጵያ ከተማ ባህር ዳር ዝካየድ ዘሎ ውድድር ንሃገሩ ወኪሉ ኣብ ምጽዋት ዝርከብ ዓሊ ኣብ መኽፈቲ ምስ ሃገራዊት ጋንታ ኢትዮጵያ ኣብ ዝነበረ ጸወታ ንኣፍቃሪ ኩዕሶ እግሪ ዘስደመመ ብኣፍሪቃ ጥራይ ዘይኮነስ ኣብ ዓለምን ተስፋ ዘለዎ ምዃኑ ዘመስከረ ጸወታይ ነይሩ ተተባህለ ምግናን ኣይከውንን እዩ። ኣብቲ ጸወታ 3 ሸቶታት ብምዝጋብ ፈላማይ ሃትሪክ ዝሰርሐ ተጻዋታይ ትሕቲ 23 ዓመት ኣብ ሴካፋ ኮይኑ ሽሙ ብደሚቕ ሰፊሩ እዩ። እዚ ጥራይ ኣይኮነን ናይቲ ጸወታ እውን ብሉጽ ኮይኑ እዩ ተመሪጹ ዓሊ ንሃገራዊት ጋንትኡ እውን ምስ ኣንጋሪት ሃገር ማዕረ ክትፈላለ ሓጊዙ እዩ። ዓሊ ሱለይማን ደጋፊ እንግሊዛዊት ጋንታ ማንቸስተር ዩናይትድን ኣድናቂ ኮኸብ ተጻዋታይ ዓለምና ክርስቲያኖ ሮናልዶን ምዃኑን ይዝረብ። ካብ ዘዘውትሮም ምግቢ ስጋ ጠባዩ ምስ ሰባት ሕውስ ሰናይ ተግባር ዘለዎን ዘረባ ሰባት ብኣግባቡ ዝሰምዕ ናይ ቀደም መትዓቢቱ ብምሕጋዝ ዝፍለጥ እዩ ዓሊ። ደፋር ኩዕሶ ተሒዙ ንድሕሪት ዘይብል ልዑል ርእሰ ተኣማንነት ዘለዎ ተባዕ ህልኸኛ ተጻዋታይ ምዃኑ ቀረብቱ ይምስክሮም። ንኮኸብ ተጻዋታይ ዓሊ ሱለይማንን ንሃገራዊት ጋንታ ኤርትራን ርሑስ በዓል ዒድ አልአድሓን ዓወትን ብሽም ስታር ኢንተርቴይንመንት እናተመነና ኣብ ቀጻሊ ኣብ ዓበይቲ ሊጋት ዓለምና ተጸንቢሩ ብሰፊሕ መደብ ምስ ዓሊ ክንራኸብ ተስፋ ንገብር። ሰላም።